በረቐ። መርሓባ። እንቋዕ ደሓን መጻኻ። እንቋዕ ደሓን ጽናሕካ። ኣብ ሞያኻ ዶ ኣቲኸካ? ላላ፣ ኩሉ ሓደ እንዲ እንታይ ጸገም ኣሎ? ኣጋጢሙ፣ ሓደ ሓደ ግዜ ከምዚታት ኣገዳሲ እዩ። ሽግር የለን። ብሞያ ጋዜጠኝነት ክንጅምር፣ ሃየ ዓርከይ። ጋዜጠኝነት ብትምህርቲ ዲኻ ኣቲኻያ ወይስ ብተመክሮ ወይ ብልምዲ? ላ፣ ብተመክሮ ልምዲ ገለ ዘይኮነስ ብወግዒ ብትምህርቲ እንዲ ኣትየዮ። ኣብ 2000 ዓመተ ምህረት ማትሪክ ተሳቲፈ። ድሓር ሃገራዊ ግቡእ ንምፍጻም ምስ 13 ዙርያ ሃገራዊ ኣገልግሎት ኣብኡ ተሳቲፈ ማለት እዩ። ካብኡ ናብ ኢግላ ዝበሃል ቦታ፣ ዓዲ ቀይሕ ሕልፍ ኢልካ፣ ኣብኡ ተመዲበ ምስ ኣሃዱ ናይ ሞርታር ኣብኡ የገልግል ነይረ ማለት እዩ። ዳሕራይ ነጥቢ ኣምፅኤ ናብ ዩኒቨርሲቲ ኣስመራ ተፀንቢረ ማለት እዩ። ኣብኡ እቲ ቀዳማይ ዓመት እቲ ምስ ሓለፍኩ ከዓ ናብ ምምራፅ ናይ ዲፓርትመንት ናይ ዲግሪ ነጥቢ ኢኻ ኣምፂእካ? እወ፣ ናይ ዲግሪ ነጥቢ ኣምፅኤ። ደሓር ሽዑ ጆርናሊዝም ኤንድ ማስ ኮሚኒኬሽን መሪፀ ማለት እዩ። እቲ ናተይ ሜጀር እዚ ኮይኑ፣ እቲ ማይነር ከዓ ፖለቲካል ሳይንስ ማለት እዩ። ስለዚ ናይ 4 ዓመት ኣብኡ ተማሂረ ናብ ብዲግሪ ማዕርግ ተመሪቐ ማለት እዩ። ናብ ሚኒስትሪ ዜና ተመዲበ። ሚኒስትሪ ዜና ግን ቅድሚ ምምዳበይ ብፍሪላንሰር ኣብ 2003 ብኣበርክቶ ይሳተፍ ነይረ። ኣብ ክፍሊ ናይ ኣሃዱ ናይ ኢንግሊሽ ደስክ ኣብኡ ይሰርሕ ነይረ ማለት እዩ። ከም ኤዲተር ኮይነ ይሰርሕ ነይረ። ዳሕራይ ብኡ ኣቢሉ እቲ ሞያ ናብ ዝተፈላለየ ኣብቲ ክፍሊ ሚኒስትሪ ዜና ጨንፈር ናይ ሞኒተሪንግ ሴክሽን ዝበሃል ነይሩ እውን ኣብኡ ከዓ ይሰርሕ ነይረ። ናይ ኣሃዱ ምክትታል ማለት እዩ፣ ናይ ማዕከናት ዜና ናይ ወፃኢ ኣብኡ ይሰርሕ ነይረ። ካብኡ ናብ ሪፖርተር ከምኡ እውን ናብ ኣቕራቢ መደብ ሰርሕ ከምኡ እናበልኩ ከዓ ካብ 2003 ክሳብ እዚ ሕጂ እዋን ይሰርሕ ኣለኹ። ሕጂ ከዓ ክቕፅሎ እየ ማለት እዩ። ስለዚ ሕጂ ብትምህርቲ ኣትዮ ንምባል እየ። ሕጂ ሞያ ጋዜጠኝነት ከባቢ 16 ዓመት ሰሪሕካ ኣለኻ ማለት እዩ። ልዕሊ ጋዜጠኝነት እተፍቅሮ ሞያ ኣለካ ዶ? ላላ፣ ኣነ ሕጂ እቲ ዘፍቅሮ ሞያ እሱ እዩ። ዝፈትዎ እየ። ናተይ ባህጊ እዩ፣ ናተይ ድሌት እዩ። ብኸምኡ እየ ከዓ መሪፀዮ። ካብ መጀመርያ እቲ ዓውዲ እቲ ዝመረፅኩዎ ከዓ እሱ እዩ። ደስ ዝብለኒ ስለ ዝነበረ፣ ስለ ዝፈትዎ ከም ሞያ። ሰብ ነናቱ ምርጫ ኣሎ። ኣነ ከዓ ነቲ ሞያ እቲ፣ ሞያ ናይ ጋዜጠኝነት ይፈትዎ እየ። ደስ ዝብለኒ ኣካል ናተይ ናይ ህይወተይ ኮይኑ ክኸይድ ስለ ዝደልዮ፣ ብቐጻሊ እውን ከማዕብሎ፣ ክጽዕረሉ ይደሊ እየ። ዕድል ኣብ ዝተፈጥረለይ እዋን ከዓ ኩሉ ግዜ ናይ ትምህርቲ ምውሳኽ ይደሊ። ቀጻሊ እውን በቲ ዝረኽቦ ሚኒስትሪ ዜና እውን ዝተፈላለየ ኮርሳት ይወሃበና እዩ ቀጻሊ። ስለዚ ሙሉእ ህይወተይ ምስኡ ክኸይድ እየ ዝደሊ፣ ከም ጋዜጠኝነት ኮይነ ክሰርሕ ዝደሊ። ሕጂ 2003 ከም ፍሪላንሰር ኮንካ ኣብ እንዳ ዜና ተመዲብካ ከም ዝሰራሕካ ክትነግረኒ ጸኒሕካ። ብቐዋሚ ዝተመደብካሉ ኸ? ብቐዋሚ? እወ። ልክዕ። እወ። ካብ ትምህርቲ ወዲእካ ካብ ዩኒቨርሲቲ ዝተመደብካሉ እንዳ ዜና ከ መዓስ ነይሩ ማለት እዩ? 2005። 2005 በቲ ብቐዋሚ ኣብኡ ጀሚረ ማለት እዩ። ሃዮ ቅድሚ ናብ እንዳ ዜና ምምዳብካ ኣብ 2003 ከም ፍሪላንሰር ኮንካ እንዳ ዜና ሰሪሕካ ነይርካ ኢኻ። ኣብ 2005 ከዓ ተመዲብካ እንዳ ዜና። ሓደ ዓመት ግን ካብቶም ናትካ ባች ወይ ካብቶም መማህርትካ ሓደ ዓመት ተሪፍካ ነይርካ ኢኻ። እንታይ ነይሩ እቲ ምኽንያት? ሕጂ እታ ምቁራጽ እንድያ ነይራ። ምቁራጽ፣ ምቁራጽ ከኣ ናይ ዋዒ ነገር እዩ። ብተፈጥሮይ ኣጋጣሚ ኮይኑ ማለት እዩ። ዋዕስ ኣላትኒ። ሕጂ ናይ ዋዒ ነገር ኮይኑ ገለስ ብዝኾነ ብኮሚታት ሓንቲ ዓመት ኣቋርጽ ኣቢልኻ ኣብታ ትቕጽል ዓመት ከኣ ጆይን ገይረ ማለት እዩ። ስለዚ ብኮሚታት እዩ፣ እቲ ካልእ ኣይኮነን። 2005 ሽዑ እንዳ ዜና ተመዲብካ ማለት እዩ። ክሳዕ ሕጂ ዘለና ግዜ ከዓ ን14 ዓመታት፣ 15 ዓመታት ከባቢ ኣብ እንዳ ዜና ትሰርሕ ኣለኻ ማለት እዩ። ኣብዚ 15 ዓመታት ከመይ ዓይነት መደብ ከተዳሉ ደስ ይብለካ? ከም ሓይለ እዩ። ከመይ ዓይነት ደስ ይብለካ? ከመይ ዓይነት መደብ? እዋ፣ ኣነ ሕጂ እቲ ስታይ ፈትወ፣ ብፍላይ ከምዚ ዶኩመንታሪ ምድላው ደስ ዝብለኒ እዩ። ባዕልኻ ብኣካልካ ተሳቲፍካ እትገብሮ ኣብ ሓደ ነገር ፓርቲሲፔት እናገበርካ ባዕልኻስ ብኣካል እንዳተሳተፍካ እትገብሮ ዓይነት መደባት ደስ ዝብለኒ። ዋላ እዚ ሪፖርት ሕጂ ሪፖርት እውን ደስ ዝብለኒ እዩ። ላይቭ ሪፖርት ከማን ላይቭ ሪፖርት ናትካ ብኣካል ርኢኻ ሲ እትገልጾ ነገር ኤዲትድ ገለ ደይኮነስ ኣብኡ ከለኻ ከማን ላይቭ ክተሕልፎ ደስ ዝብለኒ ከምኡ ዓይነት ተደመሮ ግን እቲ ናይ ዶኩመንታሪ ምድላው ብጣዕሚ እየ ዝፈትዎ። ብጣዕሚ። ጌሽካ ገለገለ ዝስራሕ ማለት እዩ። ደስ እዩ ዝብለኒ ከምኡ ብጣዕሚ። ገለ ኣጋጣሚታት ተዝክረልና ጽቡቕ ነይሩ። ሕጂ ከም ኣብነት ሓደ ግዜ ርእየ ነይረ ናይ ጋሽ ባርካ ነይሩ። ከምዚ የምጽን ኣይምጽን እንድዒ ግን ክፍትን። ሓቒቕ ሩባ ጋሽ ፍጹም ኣይሙነን እዩ። ብወገነይ እኳ ጠንቀላልዓ ክብለሉ እየ ገለ እንዳበለ። እወ። ማለት እታ ማይስ ውሕጥቲ እያ ነይራ ግን ጸብራ ገለ ኢልካ ኣታ። ኖ፣ ሕጂ ጽቡቕ ኣለኻ። ከምኡታት ኣጋጣሚታት ብዙሕ እየ ዝፈልጠካ ብሓንሳእ ስለ ንሰርሕ ኸኣ። ጽቡቕ ኣለኻ። ሽዑ እዋን ንከባቢ 14 መዓልቲ ኢና ጌሽና። ናብ ተኾምቢያ ከይድና፣ ናብ ባረንቱ፣ ናብ ኦም ሓጀር፣ ናብ ታላት ዓሸር፣ ናብ ተሰነይ ኮሊልና ኢና። ሕጂ ክንኮልል ከለና ቀጻሊ እቲ ከባቢ ከኣ እቲ ኣሎ ናይ ሃሩር ቦታ እንድዩ። ሕጂ ቀትሪ ኢና ንስእል ነርና። ብጸሓይሲ ተቐሊጥና ኢና ነርና። ሃሩር ተሰሚዕና ነይሩ። ሕጂ እቲ ሩባ ብሂገ ደስ ኢሉና እዩ። እታ ሰዓት እያ ብጣዕሚ መሪጸ። ግን ማይ ከኣ ኣይነበሮን። ውሑድ እዩ እቲ ማይ። ሕጂ ክንዲ እቲ ውሑድ ኣይኮነን፣ ውሑድ ክበሃል ከኣል ማለትሲ እቲ ሩባ ከምቲ ቀጻሊ ዝውሕዞ ኣይኮነን ነይሩ፣ ኣይኮነን ነይሩ። እታ ዝነበረት ግን ሽዓ ንዓይሲ በቃ ምቾት ፈጢራትለይ። ከምዚ ኣብ ኣዝዩ ማይ ደይብሉ ቦታ ማይ እንድሕር ደኣ ርኢኻሲ ንእሽተይ ማይ ዋላ ዕቋር ማይ ብጣዕሚ እዩ ደስ ዝብለካ ማለት እዩ። ማለት ተርውየካ እንድያ። ሕጂ ልክዕ ከኣ ኣርውያትና እያ ሽዓ ንዓይ። ሕጂ በታ ናተይ ከኣ ገሊጸያ። ሩባ ጋሽ ከኣ ብነብሱ እውን ሓቒቕ እዩ። ማለትሲ ደስ ዘብል ሓደ ካብቲ ጸጋታት ናይ ሃገርና እዩ። ደስ ዘብል ንብህጎ ሩባ እዩ። ቀጻሊ ዋሕዚ እውን ኣሎ። ኣብቲ እዋንቲ ግን ውሒዱ ክኸውን ንኽእል እዩ። ግን ኣነ ብናተይ ስታይሲ ሓራምዝ ኣብኡ ጠንቀላዕላዕ እየን ዝብላ። ኣብ ጨፈቃ፣ ኣብ ገለ ገለ ይሰትያ የብላ ገለ እንድየን። ኢለከ እዩ። ኣነ ኸ ደኣ ኣብቲ ሰዓት ደኣ እንታይ ደኣ እሞ ደኣ ክገብር ደኣ? ናይ ግድን ማለትሲ ጠንቀላዕላዕ ክብል ኣለኒ። ካልእ ወላ ሓንቲ ኣማራጺ ኣይነበረንን። ክዳነይ ኣውፅእ ኣቢለ ተወዲኣ ቀይሕ ኮስቱመይ ገይረ ሓፍ ፈጠቕ ኢለ ኸኣ ወዲቐ። ኣክቹዋሊቲ እዚ ናተይሲ ናይ ውሽጠይ ደስ ስለ ዝበለኒ እዩ። ካልእ ኣይኮነን። በቃ ከምኣ ገይረ ኸኣ ገሊፀያ ማለት እዩ። ሕጂ ኣነ ኣብ ገለ ገለ ኣጉዲለላ ክኸውን ይኽእል እየ፣ ዋላ ረሲዐ እውን ክኸውን ይኽእል እየ። ገለ መቐጸልታ እውን ነይርዋ እዩ። ገለ ተትዝክራ ጽቡቕ ነይሩ። ወይ ተትደግመልና እታ ናይ ሽዑ ኩነታት ማለት እዩ። ሕጂ ከምዚ ደቀስካ ከምዚ ኢልካ ጥንቅልዒት ገለ ከምዚ ሽዑ ቀጺልካ ንቱሪዝም ዝዓለመ እንድዩ። እቲ ከባቢ ባይ ዘ ወይ ተባሃጊ እዩ፣ ተመራጺ እዩ፣ ብኹሉ ነገራቱ ኣዝዩ ደስ ዘብል ከባቢ እዩ። ልምዓት ኣለዎ፣ ሰፊሕ ናይ ሕርሻ ቦታታት ኣለዎ። ሕጂ ንቱሪዝም ፕሮሞት ዝገብር እዩ፣ ዘተባብዕ እዩ እቲ መደብ ማለት እዩ። ሕጂ ብኸምኡ ኣነ ኸኣ በታ እቲ ከኣለና ኣገላልጻ ኸኣ ገሊጸ ማለት እዩ። ምስ ናተይ ፊሊንግ፣ ምስ ናተይ ስምዒታት ሓዊሰ ማለት እዩ። ገሊጸዮ ኢለ ደቂሰ ንኸምዚ። ዋ፣ መቸም እታ ድበልካያ እታ ሓቒቕ ሩባ ጋሽ ፍጹም ኣይምኖን እዩ ገለ ኢለ ገሊጸዮ ማለት እየ። ሕጂ ሃየ ዓርከይ ምስዚኣ ኣብኣ ከለኹ ተኣሳሲረ ክሓተካ፣ ንታህንካ ዲኻ ቀዳምነት ትህቦ ዋላስ ንተዓዘብቲ? ኖ፣ እቲ ቀዳምነት ኩሉ ግዜ ስራሕ እኮ ክትሰርሕ ከለኻ ነቲ ዋላ በቲ ሞያ ሕጊ ከማን ንህዝቢ ኢኻ እኮ ሪፖርት ትገብር ዘለኻ፣ ንህዝቢ ኢኻ ተቕርቦ ዘለኻ። ቀዳምነት ኣብ ሓንጎልካስ ህዝቢ እዩ ክረኣየካ ዘሎ። ነቲ ህዝብስ እንታይ ዓይነት ሓበሬታ ኢኻ ትቦ ዘለኻ? እቲ ሓቀኛ ሓበሬታ ክትህቦ ኣለካ። ሕጂ እቲ ሓቀኛ ሓበሬታ ብመንገድኻ፣ ብመንገዲ ናትካ ስምዒት እውን ትገልጽ ኢኻ። እቲ ክትውስኸሉስ ትኽእል ኢኻ። ማለት ዘየለ ደይኮነስ ነቲ ዘሎ ብናትካ ፊሊን እውን ክትገልጾ ትኽእል ኢኻ። ሕጂ እቲ ዘሎ ነገራት ምስ ገለጽካዮ ናትካ ኸዓ ክትውስኽ ትኽእል ኢኻ። ሕጂ ቀዳምነት ንመን ኢኻ ትህብ ድሕርካኒ? ንህዝቢ፣ ነቲ ሕብረተሰብ ኣብ ኣእምሮኻ ኣብ ፊትካ ከምዚኣ ጌርካ ኢኻ ትብሎ። ንዕኡ ከመይ ጌርካ ተዕግቦ፣ ንዕኡ ከመይ ጌርካ ኣእምሮኡ ካፕቸር ትገብር ወይ ከዓ ትስሕቦ፣ ኣቓልብኡ ሲ ናባኻ ክኸውን ከም ዘለዎ፣ ክሰምዓካ ከም ዘለዎ ትገብር። ሕጂ መጀመርያስ ምስ ህዝቢ እቲ ስታይካ ማለት እዩ። ንህዝቢ ኢልካ፣ ንህዝቢ ንምዕጋብ ብቐዳምነት ተምፅኦ ኣለካ ዝብል ኣረኣእያ ኣለኒ። ዋላ እቲ ሞያ እውን ከምኡ እዩ ዝብለካ። ነቲ ህዝቢ ከተዕግቦ ክትክእል ኣለካ፣ ነቲ ህዝቢ ሓቀኛ ዝኾነ ሓበሬታ ክትቦ ክትክእል ኣለካ። ንዕኡ ኣብ ቅድሚት ኮፍ ኣቢልካ ኢኻ ስራሕኻ ተሰላስሎ ማለት እዩ። ሕጂ ከምዚ ክትብለን ዝጸናሕካ ኣብቲ ናይ ምዝንጋዕ መደባት ወይ እውን ከምዚ ናይ ዶኩመንታሪ ዓይነት መደባት ከምኡታት ኢኻ ትፈቱ። ሰብ ከዓ ብኸምኡ እዩ ዝፈልጠካ። ዜና ክተንብብ ከለኻ ግን ዘይወሓጠሎም ሰባት ኣለዉ። እንታይ ስለ ዝኾነ እዩ? ከመይ ንስኻ ዜና ምንባብ ሕጂ ከመይ ትርኢ ንስኻ? ወላ ሓንቲ፣ I don't know። በቲ ናይ ምዝንጋዕ ስለ ዝለመደካ ድኸውን ዋላ? ኖ፣ ኖ፣ ሕጂ ደፊኒት ፍሉጥ እንድዩ። ሰብ ኮነ እናቱ ኣለዎ። ብዝኾነ ኣነ ዜና ከንብብ ይኽእል እየ። ሓንቲ፣ እቲ ዜና ምንባብ ከዓ ዝፀልኦ ሰብ ክህሉ ይኽእል እዩ ኣይክእልን እንድዒ፣ I don't know ኢልካ ኣለኻ ንስኻ። ኖ፣ ዝያዳ ሕጅስ ኣብቲ ናይ ምዝንጋዕ ገለ ኣብኡ ክርእየካ ከሎ ሰብስ ከምኡ ደስ ዝብሎ ማለት እዩ። እዎ፣ ሕጂ እንታይ ድዩ ከምኡ ኣብቲ ናይ ኢንተርቴይንመንት ክርእየካ ፀኒሑ፣ ኣብ ዜናኻ ሲሪየስ ነገር እንድዩ፣ እታ ስክሪን ምስ መፀኻ ኣብኡ እቲ ከተንብብ ከለኻ እቲ ንኣእምሮ ናይ ሰብ እንድዩ ብሓደ ኣዛናይ ነገር ክርእየካ ፀኒሑ፣ ኣብቲ ሓደ ክትመፅእ ከለኻ ኸዓ እንታይ ይኸውን ማለት እዩ? ከምዚ ይዋጃበሮ፣ ከመይ ኢሉ ደኣ ናብዚ ኸዓ መፂኡ ገለገለ ትብል። ሕጂ እሱታት እቲ ምዝባል እምበር ፀገም የብሉን ወላ ሓንቲ። ኣብ ፀኒሕካ ኣብቲ ሳንዲያጎ እንደበሎም፣ ሳንዲያጎ ሕጂ ሲ ሳንዲያጎ ዜና ኣንብብ እንደበሎም፣ ሳንዲያጎ ዜና ከንብብ ከሎ ሲ ዋ ሰብሲ ይግረም። ዋእታታ ከመይ ኢሉ ደኣ ናብዚ ኣትዩ ደኣ ከመይ ደኣ ገለገለ ትብል። ምክንያቱ ብጆክ፣ ብካልእ፣ ብዕላላት፣ ብመስሓቅ ኣዝዩ ኢንተርቴይን ትገብር ብከምኡ ክትሪኦ ፀኒሕካስ ኣብቲ ሓደ እንድሕር ደኣ ኣትዩ እቲ ናይ ሲሪየስ ነገር እዚታት እዩ ማለት እዩ። ሕጂ ሲ ከምኡ ተዘይኮይኑ ካልእ ወላ ሓንቲ ስታይ የብሉ። ሓደ ግዜ ዜና እንዳንበብካ ከለኻ ናትካ ርእይቶ ዝሓወስካሉ ኣጋጣሚ ነይሩ። ንስኻ ከመይ ተዘኪርካ? ፅቡቅ ተሪክ ኮይኑ ከዘክረካ ክእል እየ። ኣሎ፣ እዚ ናትካ ትሕውሰሉ ኣሎ ማለት ሲ ቀመማት ትገብረሉ ኣሎ። ሕጂ ስዕረካ ድዩ ምስቲ ናይ ምዝንጋዕ ትገብሮ ገለ? እዎ፣ ኣብ ሙድ ኒኻ ትኣቱ። ፔስ ሜክ እያ ትበሃል። ሕጂ ማለት ሲ ውስኽ ተብለላ ኢኻ ናትካ። ሕጂ እቲኣ ነይራ ከም ኣብነት ዋላ ሕጂ ክበካ፣ ናይ ዜና ሞዛይክ ዘዳለና ነይሩ። ኣብ ስፔን ናይ እንታይ ኢኻ ትብሎ ይካየድ ነይሩ፣ እዚ ናይ ፌስቲቫል ብናይ ኮሚደረ ምውቕቓዕ ገለ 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 ነይሩ። ብኮሚደረ ተጨፋጨፍ እዩ፣ መዓት ኮናትል ኮሚደረ እዩ ተወዲኡ፣ ሰብ ተፀያይቑ ገለ ገለ። ሕጂ እንታይ ኢለ ኮመንት ሂበ ማለት እዩ፣ ናተይ ርእይቶ፣ ብድንሽ ነይሩ እንተትኸውን ሲ ገለ ዓይነት ትብል እያ ማለት እዩ። ማለት ሲ ብድንሽ ደኣ ደይገብሮ ነበሩ። ድንሽ ክገብሮ ይክእሉ እዮም። ብድንሽ ክትፋቐ ዶ? ኣዋ ክትመውት እንዲኻ። ድንሽ እኮ ዋዛ እኮ ኣይኮነን። እሞ ከምዚ ክስታይ እኮ ኣይኮነን። ሕጂ እሱ ፈሊጦም እዮም ከዓ ብኮሚደረ ገይሮሞ፣ ብድንሽ ወይ ብሽጉርቲ ወይ ብካልእ ደይገብሮ ነበሩ። ሕጂ ስኻ ከም ቀመም እንታይ ትትበሉ? ብድንሽ ደኣ ደይገብሮ ነበሩ። ኣቤት እባ ብድንሽ ተትነብርስ ክንደይ ሓደጋ ምወረደ ገለገለ ኢልካ ክስታይ ትገብሮ፣ ውስኽ ተብለሉ ማለት እዩ። እዚ ሓደ ካብቲ ናይ ቀመማት ሶስ ኢኻ ትእትወሉ፣ ነቲ ፀብሒ ከተመቅሮ ተኾንካስ ገለ መቐረታት ትእትወሉ። ኣብ ዜና ርእይቶ ክትህብ ሓዮ ዓርከይ፣ እቲ ሞያ ይፍቅደልካ ድዩ ዋላስ ብናትካ ስምዒት ትገብሮ እዩ? ፅቡቅ ሕቶ እዩ። ብመሰረት እቲ ናይ ሞያ ትኽክል ናይ ግድን እስኻ ርእይቶ ክትህብ ትኽእል ኢኻ። ርእይቶ ክትህብ ትኽእል ኢኻ። ናትካ ናይቲ ከም ጋዜጠኛ መጠን ናትካ ትንታነ ናትካ ገምጋም ከኣ ስለ ዘለካ ተወሰኾ ናትካ ርእይቶ ክትህብ ትኽእል ኢኻ። ሕጂ እቲ ክትህብ ከለኻ ኖት ነሰሰሪ ከምዚ ልክዕ ክኸውን ይኽእል ድዩ ኣይከውን ከምዚ ፕረዲክት ክትገብር ትኽእል ኢኻ። ናትካ ክትንበ ትኽእል ኢኻ። እወ። ናትካ ክስታይ ክትህብ ትኽእል ኢኻ። ትንታነ ክትህብ ተኽእሎ ኣሎ ብሕጊ እቲ ሞያ ማለት እዩ። እዚ ዝተፈላለየ መፅሓፍታት ዘንበብክዎ እውን ስለ ዝኾነ ናትካ ርእይቶ ክትሕውሰሉ ነቲ ኩነታት ተገንዚብካ ነቲ ኩነታት ኣለሊኻ ሪፖርት ምስ ገበርካዮ እቲ ፍጻሜታት ይኹን ዋላ እቲ ዘሎ ኩነታት ምስ ገለጽካዮ ናትካ ተወስኾ ርእይቶ ሓሳብ ክትህብ ትኽእል ኢኻ። ክትህብ ትኽእል ኢኻ። ግን ከምዚ ስዕረካ ዶ ኸ? ማስ ንኣብነት ሕጂ ሓየሎም ባህርያትካ ውዑይ ምዃንካ ነጊርካኒ ጸኒሕካ። ሕጂ እቲ ከምኡታት ከ ይህውኸካ ዶ ንዓኻ? ሕጂ እቲ ሞያ የፍቅደልካ እዩ። እወ። ንስኻ ኸ? ንስኻ እውን ደይ ፍቓደኛ ዘይክትከውን እኮ ትኽእል ኢኻ። ግን ይህውጸካ ዶ እቲ ስታይልካ? እወ፣ ደስ እዩ ዝብለኒ። ኣነ ብጣዕሚ እየ ናተይ ርእይቶ ክህብ ደስ ዝብለኒ። ክውስኸሉስ እደሊ እየ። ክውስኸሉ ክደሊ እየ ክብለካ ከለኹስ ካብ ሓቂ ዝረሓቐ ዘይኮነስ መሊሰ ከንጸባርቖስ ይደሊ እየ ነቲ ነገር። ከጉልሖ ይደሊ ማለት እዩ። ኪኖ እታ ዘላ ነገርሲ መሊሰስ ከብላስ ይደሊ እየ። ከምዚ ጽቡቕ ገይረ ንሰብሲ ብርዱእ ነገር ክትወሃቦ ከም ዘለዋ ናይ ድሌት ኣለኒ ማለት እዩ። ሕጂ ኩሉ ባይ ዘ ወይ ዜና ከተቕርቦ ከለኻ ኩሉ ግዜ ኩሉ ዓይነት ቀጸላታት ናይ ሕብረተሰብ እዩ። ዝነኣሰ ዝዓበየ ጾታ ከይፈለኻ ማለት እዩ። ንኹሉ ኢኻ ተቕርቦ ዘለኻ። ንኹሉ ከተቕርቦ ከለኻ ብርዱእ ነገር ኢኻ ክርድኣካ ከም ዝኽእል እቲ ሕብረተሰብ። ሳልሳይ ክፍሊ ዘይርድኦ እንድሕር ትሰርሖ ኣለኻ፣ ወጊንካዮ ኣለኻ። ወይ ከዓ ሻብዓይ ክፍሊ ዘይርድኦ፣ ክሳብ ሻብዓይ ዝበፅሐ ዘይርድኦ ዓይነት ኣፀሓሕፋ ፅሒፍካ እንድሕር ደኣ እቲ ዜና ተቕርቦ ኣለኻ፣ እንታይ ይኸውን ኣሎ? ተጉድሎ ኣለኻ እቲ ተሳታፊ ናትካ። ሕጂ ንኹሉ ብርዱእ መንገዲ ክርድኦ ከም ዝኽእል ጌርካ ብዝቐለለ ሲምፕል ኤንድ ፕሪሳይዝ ጌርካ ኢኻ ከተቕርቦ ዘለካ። ዝቐለለ ኮይኑ ኩሉ ኸዓ እንድኻ ብልክዕነት ዘሎ ኮይኑ ሰብ ተቕርበሉ። ሽዑ ተኸታታሊ ናትካ ኸዓ ይበዝሕ፣ መልእኽቲ ናይቲ ዘለኻዮ ነገር ከኣ ይበጽሕ ኣሎ ማለት እዩ። ሕጂ ኣብቲ ኣጋጣሚታት ኢና ዘለና፣ ኣብቲ ኣጋጣሚታት ማለተይ ኣብ ስራሕካ ዘጋጥሙ ነገራት ማለት እዩ። ሓደ ግዜ ኣብ ጋሽ ባርካ ሓርማዝ ጎይዩካ ነይሩ። እወ። ተኸታቲለያ ነይረ። ብዛዕባኡ ኸ ገለ ክትብለኒ እስኪ? ሽዑ እገርመካ እዩ። ክንከይድ ከለና ናብቲ ከባቢ ኣዝዩ ዕሙር ዝኾነ ኣግራባት እዩ ዘለዎ። ሕጂ ዋላ ንህይወትካስ ኣብ ሓደጋ ኣእቲኻ እንዲኻ ትገብሮ ኩሉ ግዜ። ጋዜጠኝነትካ ከማይ እያ። ትኺልካ ኩናት ተሎ ኩናት ትኺልካ ክትኣቱ፣ ኣብ ካልእ ተሎ ናይ ግድን ኣቲኻ ከተምፀን። ከምዚ ተኸዊልካ ትገብሮ ነገርስ ኣይኮነን። ሕጂ ሽዑ ብዛዕባ ናይ ሓራምዝ ኩነታት ንምሽፋን ኢና ከይድና። ኣብኡ ሽዱሽተ ሰባት እውን ካላሽን ዝዓጠቑ ምሳና ከይዶም እዮም። ዝኾነ ይኹን ሓደጋ ንኸይጋጥም ተባሂሉ። ነቱ ምስ ሓራምዝ ክትገጥም ኣይትኽእልን ኢኻ። ገለ መከላኸልስ ትገብር ኣለካ። ከይድና ብዝኾነ ሽዑ ብጣዕሚ ብጣዕሚ እዩ ዝገርም። እቲ ካሜራማን ኣነ ባይዘወይ ከድንቖ ይደሊ፣ ነስረዲን ዝበሃል። ብጣዕሚ ብጣዕሚ ኣድኒቐዮ። ፊት ለፊት ልክዕ ኣብ ከምዚ ርሕቀትናስ ናይ ሜትሮታት እዩ ነይሩ። ሕጂ ሓደ ሽማግለ ሰብኣይ ልዕሊ 60ን ገለን ዓመት ዝገበሩ ሰብኣይ እዮም። እሶም እዮም ዝመርሑና ነይሮም እቲ መገዲ። ነቲ ሓርማዝ ብሕቑኡ ንስእሎ ነይርና። ሕጂ ሙሉእ ገጹ ክረአ ስለ ዘለዎ ገለ ጌርኩምስ ኣንቀሳቕስዎ ኢልናዮም። ሕጂ እቶም ሰብኣይ ድምጺ ገለ ገይሮም ብናቶም ኣብቲ ናይቲ ከባቢ ድምጺ ገይሮም መቸም ኣቢሎሞ ሓርማዝ ጥውይ ኢሉ ተቖጢዑ። ድምጺ ድዩ ዝጸልኦ ኮይኑ? እወ፣ ሰብ መጺኻ ትከታተሎ ከም ዘለኻሲ ኣቢሉ። እወ። ዳሕራ ኣብኡ እቲ ከባቢ ከማን ገለ ውላድ ገለ ነይረን። ብጣዕሚ ተቖጢዑ። ሓርማዝ ተተቖጢዑ ስሒንካያ እንዲኻ። ሕጂ ልክዕ ከምዚኣ ኢሉ ግምጥል ኢሉ ሃንደበት እዩ፣ ሃንደበት መጥቃዕቲ ገይርና። ጣዕ ኢሉ እዚ በዚ ዘሎ ኣዛምዲ ከምዚኣ ምስ ገበሮ ኩላና ጠጠው ኢልና፣ ጠጠው ኢልና፣ ከምዚ ፍሪዝ፣ ከምዚ ኢልና። ከምዚ እንታይ መጺእና ኢልካ። ዳሕራይ ቲፎ መጺእና። ትኽ ብትኽ ንቕድሚት መጺእና። ደንደስ ስለ ዝነበረ ሕጂ ልክዕ ኣብቲ ደንደስ ኮይ መጺእና። ከምዚ ኢሉ ካብ ደንደስ ሕጂ ክነጥር ኣይክእልን እዩ። ከምዚ ሸተት ኢሉ እዩ ዝወርድ። ቅድሚ ምውራዱ ሕጂ እንታይ ገይሮም እቶም ሰብኣይ? ካላሽን ኣምጽእ ኣቢሎም ተኩሶም። እታ ካላሽን እንተዘይትህሉ ምተዋሓጥናን ኢና ነርና። ምተዋሓጥና። እቲ ሩባ ክገፍሕ ማለት እዩ። ገፊሕ ሩባ እዩ። ሕጂ ገፊሕ ሩባ ኮይኑ ከኣ ሑጻ ስለ ዝኾነ፣ ኣብቲ ሑጻ ምስቲ ጌርና ነበርና ናይ ጃስማ ገለ ጫማታት ገለ ጎየኻ ክትወጽእ ኣይትኽእልን ኢኻ። ናይ ግድን ክትጠሓን ጥራሕ ኢኻ። ሽዑ በቃ፣ በቃ ተቐቲልካ ኣለኻ። ወደ ሓንቲ ኣማራጺ የብልካን። ስለዚ እታ ካላሽን ምትኳስ ናቶም ጠቒማትና። ኣጋጣሚ ኮይኑ ግን በታ ተኹሲ ነቶም ሰብኣይ ዝተኮስዋ እቲ ሓርማዝ ሓሪቑ ነቲ ኣግራብ ቆራሪጽዎ። ንሕና ክንስእል ከማን ኣይከኣልናን ሽዑ። ገሊኦም ገለ ሰባት ዝሃደሙ ነይሮም፣ ገለ መለ፣ ገሊና ከኣ ጠጠው ኢልና ተዓዲድና። ካሜራማን ከምዚ ኢሉ ንድሕሪት እዩ ወዲቑ። ከምዚ እንዳበለ እንዳወደቐ ከማን እታ ካሜራ ፈኒዋስ ትስእል ነይራ ከማን። ዋላ ነዚ ክዳኑ ሓጺር ስርኡ ገለ ትስእሎ ነይራ። ሕጂ ከምዚኣ ነይራ እታ ፍጻመ ማለት እዩ። ኣሰንባዲት እያ ነይራ። ብዝኾነ ወጺና ብኣምላኽ።